المجد العلماء. اقرأ بسم الله الأكرم. اقرأ واسمع خير كلام وافهم، من يسعى للمجد تعلم صناع المجد العلماء. بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. ክቡራት ኣሕዋተይ፣ ክቡራት ኣሓተይ፣ ኣብ ኩሉ ኩርናዓት ናይ ዓለም ዘለኹም ተኸታተልትና ናይዚ መደብ እዚ፣ ሒዝናዮ ዘለና ኣብ ረመዳን ምሸት ምሸት ሓንቲ መዓልቲ ብቋንቋ ዓረብኛ፣ እታ ካልኣይቲ መዓልቲ ብቋንቋ ትግርኛ፣ ብዛዕባ መቃስድ ኣስወር፣ ካብቲ ስወር ናይ ቁርኣን፣ ምዕራፋት ናይ ቁርኣን እንታይ እዩ ዝድለይ ዘሎ፣ ብዛዕባኡ ሒዝና ኣለና መደብ ብኢዝኒላሂ ስብሓነሁ ወተዓላ። እንሆ ሎማዓንቲ እውን ከምቲ ልሙድ ናብቲ ፕሮግራምና ክንቅጽል ኢና። ኣቐዲምና ንጋሻና ሼኽ መሓመድ ዓብደላ ሰላምታና ክነቕርበሉ፣ ካብኡ ቀጺልና ናብቲ መደብና ክንኣቱ ኢና። ክትከታተሉና ንዕድመኩም። ሰላም ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله وبركاته. يا أهلا وسهلا. መርሐበን ሼኽ መሓመድ። ኣብ ሱረት ኣልበቀራ ኢና ዘለና ክሳብ ሕጂ። ዳርጋ ፍርቂ ረመዳን ቀሪቡ፣ ሱረት ኣልበቀራ ጥራሕ ሒዝና ኣለና። ሱብሓነላህ። ቁርኣን ሙሉእ እንድሕር ደኣ ኮይኑ ክንደይ ዓመት እዩ ክውድኣልና ማለት እዩ? ማሻኣላህ። ኣላሁ ኣክበር። ነዚኦም ገለ ዑለማ ኣብልኹም ሼኽ መሓመድ፣ ድሕሪ 25 ዓመት ሓንቲ ክታብ ወዲኡ ይብሉኻ። ሕጂ ንኣሽቱ ዝነበሩ ዓብዮም ምስ ኣቦኡ ምስ ኣዲኡ ከምዚ ተተሓሒዞም ናብ መስጊድ ዝመፁ ዝነበሩ፣ ንሳቶም ሰብኡት ኮይኖም፣ እቶም ሰብኡት ዝከታተሉ ዝነበሩ ኣሪጎም ነዚ ክታበቲ እዚ ክውድኡ ማለት እዩ። ላኪን መቐረቱ ዝውዳእ ኣይኮነን። ሎማዓንቲ ሸኽና ሸኽ መሓመድ ኣብ ሱረት ኣልበቀራ ካብቲ መሓውር ሒዝናዮ ዘለና ብዛዕባ ነፈቃ፣ ልግሲ ወይ ውህብቶ ክትህብ ኣብ እስልምና ብዛዕባኡ ሒዛቶ ዘላ እታ ኣያ ናቱ መረዳእታ ክትቡና። ጀዛኩሙላሁ ኸይር። بسم الله الرحمن الرحيم. الحمد لله وصلى الله وسلم وبارك على نبيه ومصطفاه وعلى آله وصحبه ومن والاه بعد. ሱብሓነላህ፣ እንድሕር ኣስተውዒልና እዛ ሱረት ኣልበቀራ ከምዚ መሰረት ነዚ ኩሉ ጉዳያት ናይ እስላም ትገብር በጋባብ ከምኡ ጌራ ትሰርሕ ትመስል እዛ ሱረት ኣልበቀራ። ወፍዕለን ገሊኦም እንታይ እዮም ዝብልዋ? ሱረት ቢናእ ኣልኡማ ይብልዋ። ገሊኦም ከምኡ ይብሉ። ያኑ እንድሕር ኣስተውዒልካ ኣብዚ ኩሉ ኣያታት እዚ፣ ኣብዚ ኩሉ ሰፋሓት ርኢኻ ኣለኻ፣ ዝተፈላለየ ናይ መሰረት መምርሒ ነዚ ኡማ ዝኸውን ረብል ዓለሚን ኣብዚ ኣውዒልልና፣ ኣጽዲቕልና። ሕጂ ኣብዚ ጉዳይ እዚ ናይ ሕጂ ክንጅምሮ ንሓስብ ዘለና፣ ናይ ተኣሽሙ ናይ እቲ ነፈቃ ሊላህ ኢልካ ተውፅኦ ወይ እቲ ሰደቃኻ ተውፅኦ ወይ እቲ ህያብ ትህቦ። እዚ ሕጂ ጠብዓን ኣብ እንታይ ኢና ንዛረብ ዘለና? ኣብቲ ዋጅብ ዘይኮነ። እቲ ዋጅብ ዋጅብ እዩ። እቲ ዘካት ተዛሪብናሉ ኢና ዝሓለፈ ሰሙን። ግን ኣብ ዋጅብ ዘይኮነ፣ ሕጂ ረብል ዓለሚን ምእንቲ እታ ነፍሲ፣ እቲ ልቢ ክትርከስ ምእንታን፣ እታ ነፍሲ ብቐሊል ክትቅበሎ ምእንታን፣ እቲ ኣጅሪ ክበሃል ከሎ ምእንትን ጽቡቕ ኣረዳድኣ ክርዳኣ ምእንታን፣ ረብል ዓለሚን እዘን ኣያት እዚኣተን እንታይ ዝመስላ ኣያት ኣውሪድልና። ኣነ ከም ዝመስለኒ ብድሕሪ እዛ ኣያ እዚኣ ኩሉ ክሳብ መጨረሽታ ቁርኣን ድሕሪ ኣስተውዒልካ ዝበዝሕ ናይ ኣጅሪ ብዙሕ ከም ምዃኑ፣ ከም ዝኣመሰለ ኣጅሪ ከም ዘለካ እዩ ዝገልጽ። ላኪን እዚኣ እቲ ዕጽፍታት፣ እቲ በረካ ዝኾነሉ እቲ ኣጅርኻ ስኒ፣ ከምቲ ንሕና ዝርድኣና ኣብ ቅድሚ ዓይንና ንሪኦ። ሊኣኑ ክንዲ ዝዕጽፊ ክኾነልካ እዩ ክትብሎ ከለኻ፣ እወ፣ ክንዲ ምንታይ ምኸውን እዩ ኢልኩም ሽወያ ኣብ ግምት ክኣቱ ይኽእል። ላኪን ኣብ ቅድሚ ዓይንኻ ትሪኦ ነገር ከምዚ እዩ ዝመስል ክብለካ ከሎ፣ እታ ሕጂ እታ ነፍሲ እንታይ ትኸውን? እታ ነፍሲ ትቀራረብ። እወ፣ ሕጂ ኣነ ከውፅኦ ከለኹ ስኒ፣ እቲ ዘውፅኦ ዘለኹ ስኒ ከምዚ ዝኣመሰለ ተኣሽሙ ርብሓት ወይ ከም ዝኣመሰለ ዕፅፍታት ክኸውን እዩ ኢላ እታ ነፍሲ ክተብል እያ። ስለዚ ኣብዛ ኣያ እንታይ ኢልና? ምሳሌ ሂብና ስብሓን ወተዓላ ኢልና፣ مثل الذين ينفقون أموالهم في سبيل الله። ሕጂ ኢልካ ምሳሌ ናይቶም ታሽሙ ህያብ ዝህቡ ወይ ሰደቃ ዘውፅኡ ወይ ነፈቃ ዝህቡ ምሳሌ ናቶም። ጠብዓን እዚኣቶም ዝህቡ في سبيل الله ኢልካ ስቁልካ ካይምስል፣ ለኣኑ እቲ ሸርጢ ናቱ እዩ ዝዝክረና ዘሎ። እዛ ሸርጢ እዚኣ እንድሕር ኣላታ ኮይና ስኒ ከምዚ ዝኣመሰለ ጉዳይ ክኸውን ኢሉ ምሳሌ ኣምፂልና ስብሓን ወተዓላ። في سبيل الله ማለት እንታይ ማለት እዩ? في سبيل الله ማለት እክላስ ክህልዎ ኣለዎ፣ لوجه الله تعالى። ላ ረኣዩለይ ወላ ስምዑለይ ወላ ክፈልጠኒ ሰብ ወላ ለጋስ ክበሃል ካይኮነ፣ ላ لله تعالى ኢልካ ክትውፅእ ከለኻ ኢልካ። ስለዚ ኢልካ مثل الذين ينفقون أموالهم في سبيل الله كمثل حبة أنبتت سبع سنابل። ሕጂ ሓንቲ ንእሽተይ ስገም ኣምፂኻ ኣብ ሓደ ታእሽሙ ድሕሪ እቲኻያ ሸዊት እያ ተውፃልካ። እታ ሸዊት ክንደይ ኣለዋ? 100 ሓባ ኣለዋ ኢልካ። ሕጂ ኢልካ ኣብዚ ናይ ታእሽሙ እንድሕር ሓንቲ ታእሽሙ ተኺልካ ሸውዓተ ታእሽሙ ተውፃልካ፣ ሸውዓተ ሸዊት ተውፃልካ፣ እታ ሓንቲ ሸዊት ካብዘን ሸውዓተ 100 ኣለዋ። ኢኻ ኣለኻ? 100 እንድሕር ኣለዋ ኮይኑ ክንደይ ኮይኑ ኣሎ ማለት እዩ ሕጂ? 700 ኮይኑ ኣሎ። ያዕኒ እታ ሓንቲ ዋላ ሓንቲ ቅርሺ ትኹን፣ ዋላ ሓንቲ ሳንቲም ትኹን፣ ዝኾነ ዋላ ሓንቲ ተምሪ ትኹን፣ ሊላህ ኢልካ እንድሕር ኣውፂኻያ፣ እቲ ጉዳይ ናታ ልክዕ ከምዛ ትሪኣ ዘለኻ ኣብ ቅድሚ ዓይንኻ፣ ሓንቲ ስገም ኣእቲኻያ ሸውዓተ ሸዊት ተውፃልካ፣ ሓንቲ ሸዊት 100 ኣለዋ፣ ኩለን 700። ከምኡ ጥራሕ ዲኸ ኢልካ? ላ ላ ኢልካ። سبع سنابل في كل سنبلة 100 حبة والله يضاعف لمن يشاء ኢልካ። ሕራይ ኢልካ እሞ ከመይ ገይሩ ደኣ እዚ ረብል ዓለሚን ሙዳዓፈ ገብረሉ፣ እቲ ድማ 700 ይምክን እቲ ሓደ ጎደሎ ኸውን ኢልካ። ኩልማ እቲ ንፅሃት ልቢ ኣብዚ ጉዳይ እዚ ኣብዚ ነፈቃ እዚ ተረኺቡ፣ ኩልማ እቲ ኣጅርኻ በርኪቱ እንዳለዓለ ኸይዱ። ሪኢኻ ኣለኻ? ኩልማ እክላስ ተረኺቡ ኣብቲ ታእሽሙ እዚ ኣብዚ ነፈቃ እዚ፣ ኩልማ እቲ ኣጅሪ ንላዕሊ ይኸይድ ክሳብ 700 ዕፅፊ። والله يضاعف لمن يشاء ዘይትፈልጦ። ስለዚ የውም ኣልቅያማ ኣለዉ ሰባት ክመፁ እዮም ተረኣዩ፣ ያኒ ክንዲ ጎቦታት ትኸውን ታእሽሙ ኣጅሪ ፀንሖም። ካብ ምንታይ እዚ? ካብቲ ቁርብተይ ደብሎ። ስለዚ እንታይ ኢና ንብል ኣብዚ? እንታይ ታእሽሙ ምልክት ይህበና ኣሎ መስለካ? እወ ኣነ ድኻ እየ፣ ኣነ የብለይን ብዙሕ፣ እሞ ኣነስ እንታይ እየ ከውፅእ? ግድን ኣይኮነን ሽሕ ወላ ሚልዮን ከተውፅእ፣ ላ ወላ ቅርሺ፣ ወላ ሓንቲ ተምሪ፣ ወላ ሓንቲ ታእሽሙ ኸይር፣ ወላ ብጉልበትካ ከማን ሰደቃ ክትገብር ትኽእል። እቲ ሰደቃታት ዓይነታቱ ዝተፈላለዩ። ንሕና ዝገድሸና ኣብዚ ኢልና مثل الذين ينفقون أموالهم في سبيل الله كمثل حبة أنبتت سبع سنابل في كل سنبلة። ሕጂ እዚ መሰረት እዩ ዝህበካ ኣሎ። ሕጂ ርኢኻ እዚ ካብቲ ሽቶታት ናይዛ ሱረት ኣልበቀራ እኑ እቲ ነፈቃ ናትካ ሓንቲ ብሓንቲ ኣይኮነትን። ኣብ ኣዱንያ ሕጂ ሸኽ መሓመድ፣ ኣብ ኣዱንያ እንድሕር ኣብ ንግዲ ኣቲኻ 100 ካብ 100 ዝህበካ ኣሎ? የለን። 20 ካብ 100፣ 25 ካብ 100፣ 50 ካብ 100 ክበሃል ከሎ በዚሑ። ላ ኢልካ ረብል ዓለሚን ሸውዓተ ዕፅፊ ይህበካ፣ ካብኡ ዝያዳ ከማን ይህበካ። ሊኣኑ እቲ ንግዲ ምስ ረብል ዓለሚን ከም ንግዲ ምስ ሰብ ኣይኮነን። እዚ ፍልይ ዝበለ እዩ ንብለካ። ብድሕሪኡ ምእንትን ካይብለና ኢልካ ሓንሳ ሓንሳ ሰብ ምሽ ሰደቃ የውፅእ፣ ግን ነቲ ሰደቃ ዘውፅኦ ኣይትረስዓዮ እቲ ዝሃብኩኻ እሞ ሂበካ እኳ እየ። ትማሊ ሂበካስ ሕጂ ከምዚ ኢልካ እምቢ ክትብለኒ ከምኡ ብለካ። እዚ المن والأذى በሃል። ነቲ ሰብ ዝሃብካዮስ ንኡ ገይረልካ እንዲ ክትብሎ ፈጨጭ ክትብሎ። ላ ክትገብር ከለኻ ሊላህ ኢልካ። ስለዚ ኢልካ ኣክንዲ ሂብካ ንሰብ ከምዚ ኢልካ ትሕጭጨሉ፣ ላ ኢልካ قول معروف ومغفرة خير من صدقة يتبعها أذى والله غني حليم። الله أغنى منك። ረብል ዓለሚን ነዚ ከምኡ ትብሎ ዘለኻ ያኒ ላዕሊ ክሰቕሎ ክእል እዩ። እቲ ከምኡ ጌርካ ዘሎ ካብኡ ዝያዳ ከማን ክህቦ ክእል እዩ። ስለዚ ያኒ ኣፍካ ምሓዝ ሓይሽ ወይ ድማ ጥዑም ዘረባ ሓይሽ። ያኒ መፂካ ሓደ ኣክንዲ ሂብካ ትሕጭጨሉ፣ ረቢ ሃብካ፣ ረቢ ይርዘቐካ፣ ቀውሉን ማዕሩፍ፣ ጥዑም ዘረባ ሂብካ ምፍናው ኣሓይሽ ኣክንዲ ተኣዝዮ። ሊኣኑ እቲ ሂብካዮ ዘለኻ እንድሕር መፂኻ ኮምፒተር ተኣዝዮ ኢኻ ዘለኻ፣ ልቡ ይንካእ እዩ ዘሎ። ስለዚ ላ ኢልካ ካብዚ ርሓቕ። ብድሕሪኡ ድማ ዳይመን ኣብ ነፈቃ እንዲና ዘለካ፣ ያ ኣዩሃ ለዚነ ኣመኑ ኢልካ፣ ላ ትብጢሉ ሰደቃትኩም ብልመኒ ወልኣዛ። ሽዑ ምስላ ድማ ኣምፂልካ ከለዚ ኢልካ፣ ላ ትብጢሉ ብልመኒ፣ ከለዚ ዩንፊቁ ማለሁ ሪኣአ ናስ ወላ ዩእሚኑ ቢላሂ ወልየውም ልኣኽር። ከምኡ ይትኹን፣ ያ እማ ሊላህ ኢልካ ሃብ፣ ያ እማ ኣደብካን ሸረፍካን ሓዝ። ፈመሰሉሁ ከመሰሊ ሰፍዋንን ዓለይሂ ቱራብ። ጸሊም እምኒ፣ ለሚስ ዝኾነ፣ ለሚፅ ልሙፅ ዝኾነ ሓመድ ኣብኡ እንድሕር ጌርካሉ፣ እንድሕር ማይ ወሪድዎ እንታይ ይኸውን? ሕፀብ ይኸውን። ፋሕ ብትን ከብሎ እዩ። ፅርይቲ ክትምለስ እያ። ከምታ ዝነበረታ ፃዕዳ፣ ፀላም ክትከውን እያ። ክትምለስ እያ፣ እወ። ስለዚ እቲ ከምኡ ገይሩ ዘብል፣ ሰደቃ ኣውፂኡ፣ ምእንቲ ሰብ ክመድሕዎ ወይ ገልቦ ከምዚ እዩ ዝኸውን ዘሎ። እንድሕር ሰደቃ ኣውፂኡ፣ እንድሕር ሂበኩም እየ ደኣዚ ኮይኑ ድማ ልክዕ ከምዚ እዩ። ስለዚ ከምዚ ኣይትኹኑ ኢሉ ድማ ረብል ዓለሚን የብለና ኣሎ። እቲ ሓደ ኸይልካ፣ ወመሰሉ ለዚነ ዩንፊቁነ ኣምዋለሁም እብትጋአ መርዳት ላህ፣ ሊወጅህ ላህ፣ ረቢ ክፈትወልና። ላ ኑሪዱ ሚንኩም ጀዛአን ወላ ሽኩራ ወተስቢተን ሚን ኣንፉሲሂም ከመሰሊ ጀነትን ቢረብወትን ኣሳበሃ ዋብል ፈኣተት ኡኩለሃ ضዕፈይን። ያዕኒ ኣታኽልቲ ጀና ማይ ወሪድዋ እንታይ ኮይና፣ እንታይ ዝመስል ፍሩታታ፣ እንታይ ትመስል ኣታኽልቲ ኣቢላ ጠጢዓ። ፈኢን ለም ዩሱብሃ ዋቢሉን ፈጠል፣ ወላ እውን እንተ ማይ ተበላ ከምዚ ዛዕዛዕታ ከማን እሱ ይኣኽላ እዩ። ፈኒሃያ እዚ እዩ ዘብለካ። ስለዚ እዚ ኣያት እዚ ኩሉ ረብል ዓለሚን ዝጠቕሶ ዘሎ ብድሕሪኡ ኩሉ ርኢኻ ኣለኻ። ሊኣኑ እቲ ግዜ ኣየብለናን እዩ። ኩሉ እዚ ርኢኻ ኣብቲ ኡሱል ወይ መሰረት ናይ ነፈቃ፣ ናይ ምውፃእ፣ ናይ ሰደቃ፣ ናይ ህያብ ከመይ ከም ምዃኑ፣ ከተውፅኦ ከለኻ ስኒ ከመይ ክትከውን ከም ዘለካ፣ ኢኽላስ ክህልወካ ከም ዘሎ፣ ካብ ምእዛይ ሰብ ክትርሕቕ ከም ዘለካ፣ ያኒ ተሓቢእካ ተገበርካዮ እውን ዝበለፀ ክኸውን ምእንታን፣ ያኒ ኩልማ ተሓቢእካ ንዓኻ ኢኽላስ ይኾነካ፣ ነቲ ሰብ ድማኒ ካባኻ ኣይስከፍን። ክንደይ ተኣሽሙ ስለ ዘሎ ረብል ዓለሚን ኣብዚ ኣያት ዝመፅእ ዘሎ ኩሉ ናይ ኡሱል ኣነፈቃ ጠቒስልና ንብለካ ሸኽ መሓመድ። ያ ሰላም፣ ስብሓንላህ። እዚ ከምዚ ዝበልኩሞ እዚ ሱረት ኣልበቀራ ሲ ከመይ ዓይነት ኣዳብ እዩ ሓቂፉ ሒዙ ዘሎ፣ ስብሓንላህ፣ ብኩሉ ወገን ማለት እዩ። ሕጂ እዚ ገንዘብ ናይ ወዲ ሰብ ኮን ሸኽ መሓመድ፣ ሰለስተ ዓይነት እኳ እዩ ዘለዎ እዚ ገንዘብ። ገንዘብና ሕጂ ኣሎ ገንዘብ በሊዕካ ንደገ ትሰዶ ማለት እዩ። ኸላስ እዚ ተወዲኡ እዩ። ነይሩኒ እኳ እዩ ድብል ሽዑ፣ ከምዚ እንታይ ደኣ እሞ ዋይ ድበላዕናዮ በሃል። ሽሞ ሕጂ ኸ እንታይ ኣሎ እንድሕር ደኣ ኢልካዮ፣ ኸላስ ተወዲኣ እንድያ እሞኒ። ተበሊዓ ወፂኣ ማለት እዩ። ኣሎ ገንዘብ ምስ ሞተ ወረስቱ ድወስድዎ። ብኩሉ ፅዒሩ፣ ብሓላል ይኹን ብሓራም ይኹን ድኣከቦ ገንዘብ እቶም ወረስቲ ክምትዑሉ እዮም። ንሱ ግን ክሕሰበሉ እዩ። ካብ ምንታይ ኣምፂእካያ ኣላ እታ ገንዘብ እቲኣ። እታ ሳልሰይቲ ገንዘብ እታ ዝሓለፈት ንሰማይ ማለት እያ። እዚኣ እታ ሰደቃ ዝሃበላ እዚኣ ክትፀንሖ እያ ኮፍ ኢላ ማለት እዩ። ሊዛሊክ ነቢ ዓለይሂ ሰላቱ ወሰላም ሓደ ግዜ እሙና ዓኢሻ ረዲየላሁ ዐንሃ ወኣርዳሃ በጊዕ ሓሪዶም ሲ፣ ኣበየላ ደኣ እታ በጊዕ እንተበልዋስ ኢላቶም፣ በሊዕናያ ብጀካ እታ እንታይ ተሪፋ፣ ብጀካ እታ ናታ ኢድ ንሳ ጥራሕ ተሪፋ፣ ንሳ ሰደቃ ሂብና። ንሳ ኣይኮነት፣ ንሳ ተሪፋ፣ እቲ ካልእ ግን ከይዱ። ከይዱ ኢሉ። ሊዛሊክ እዚ ዓይነት ኣተሓሳስባ ጌርና እንድሕር ደኣ ርኢናዮ፣ ንቕድሚትና ሲ እንታይ ንሕልፍ ኣለና የብለና ማለት እዩ። ከምቲ ዝበልኩሞ ከዓ ኣንታ እሞ ኣበይ ዘለና ሰብ ኢና ንሕና፣ ናይ ገንዘብ ኣለና እዩ እሞ ሕጂ ሰደቃ ሰደቃ ትብሉና ከይንብል ድማ ልክዕ ከምታ ዝበልኩምና ሕጂ ወላ እታ ዘላትካ እታ ተምሪ። ከምኡ እሙና ዓኢሻ ረዲየላሁ ዐንሃ ወኣርዳሃ፣ ኣዴና ዓኢሻ ሰበይቶም ነቢ ዓለይሂ ሰላቱ ወሰላም እንታይ ትብል ሲ፣ ሓደ ግዜ ንገዛይ ሲ ሓንቲ ሰበይትስ ምስ ክልተ ቆልዑት መፂአናኒ ትብል። እትው ኢለን በጃኺ ሃብኒ ዝኾነ ነገር ተለኪ ጠምየን ዘን ደቀይ። ሕጂ ስብሓንላህ ከምቲ ሓታ ተዘራርባ እቲ ሸኽ ክዛረብ እንከሎ እንታይ ይብል ሲ፣ ከይዳ እቲ መኽዘን ተረኣየቱ፣ እቲ ተላጃ ናታ ከይዳ ተኸፈተቶ ተበለቶስ እንታይ ረኺባ ኢልካ? ሰለስተ ተምሪ ጥራሕ ረኺባ። ኣላህ፣ እዚ እኮ ምግናን እኳ ይኹን ድብል ዘሎ። ኣብቲ እዋንሲ ዋላ ተላጃ ኣይነበሮም፣ ገለ ኣይነበሮም። መራሒ ናይዚ ኩሉ ዓለም ዝነበሩ ነቢ ዓለይሂ ሰላቱ ወሰላም ናይ ኩሎም ምእመናን ኣብ ገዝኦም ሓንቲ ዘይብሎም ብጀካ ሰለስተ ተምሪ። ንዚኤን ኣውፂኣ ሂባተን። ሕጂ እተን ቆልዑ ጠምየን ስለ ዝነበራ ብልዕ ብልዕ ኣቢለንኣ። እዛ ሰበይቲ ንበይና ተሪፋ። ሕጂ ምስ ረኣየተን ቁሊሕ ኢለን ጠሚተንኣ። እንታይ ጌራ? ነዛ ተምሪ ከምዚኣ ጌራ ክልተ ምቕል ኣቢላ፣ ነቲ ሓንቲ ፍርቃ ሂባታ፣ ነቲ ሓንቲ ፍርቃ ሂባታ። ሕጂ ጽን ኢላ እያ ትርኢ ዘላ እሙና ዓኢሻ ረዲየላሁ ዐንሃ ወኣርዳሃ፣ እንታይ እዩ ድግበር ዘሎ ኢላ። በሊዐን ከይደን። ምሒር ተዓጂባ ምስ መጹ ነቢ ዓለይሂ ሰላቱ ወሰላም፣ ያ ረሱላላህ፣ ከምዝን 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 ተረኺቡ ኢላ ትዕልሎም። ኣወ ፈዓለት ዛሊክ ኢሎም። ከምዚ ጌራ? እወ፣ ከምዝን ከምዝን እንድየ ርእየ። ወጀበት ኢሎም ነቢ ዓለይሂ ሰላቱ ወሰላም። ኣውጀበ ላሁ ለሃ ልጀና ብፍዕሊሃ ዛሊክ። በዚ ዝገበረቶ ረቢ ስብሓነሁ ወተዓላ ሲ ንጀና ዋጅብ ገይሩላ ንኽትኣቱ ነዛ ሰበይቲ እዚኣ። ብምንታይ? ብሓንቲ ተምሪ። ወሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎምና? እተቁ ናር ወለው ብሽቂ ተምራ። ሓንቲ ተምሪ እንድሕር ደኣ ሂብካዮ ሓደ ሰብሲ ዓባይ ትብል ነይራ ረቢ ያዕኒ ኣይትንዓቆ ማለት እዩ። ኣይትንዓቆ፣ ስብሓንላህ። እዛ ተምሪ እዚኣ ዓባይ እንታይ ትብል ነይራ ረቢ ሓመላ? ሓንቲ ዓተርሲ ሓንቲ ሓሰኻ ትቐትል እያ ትብል ነይራ። ወላሂ ዓጂብ እኮ እዩ ዝኾነካ። ሕጂ ንዕኡ እንዳኸደት እንኮላ እንድሕር ደኣ ኣምፃእ ኣቢላ ካብዝታታ ካብዚ ቅናታ ኣውፃእ ኣቢላስ ቁሩብ ዓተር ገለ ትብለካ። እንታይ ክትከውን እያ ትብላ? ሓንቲ ሓሰኻ ትቐትለሉ እያ ትብለካ። ጠቢዒ ስብሓንላህ። ሕጂ እቲ ሕቲሳብ ዝገብር እቲ ኣዳብ ናይ ሰደቃ ከምዚ ጌርካ እንድሕር ደኣ ፈሊጥካዮ፣ ከመይ ጌርካ ትህብ ንሰብ ከይኣዘኻ፣ እንታይ ትህብ ትዘለካ እንድሕር ደኣ ፈሊጥካዮ፣ ንስኻ ረብሓን ኢኻ ኣብ ኣዱንያ ይኹን። ብተወሳኺ ኣገዳሲ ዝኾነ ድማ ጠብዓን ኢልካ ከተውፅእ ከለኻ ካብቲ ጽቡቕ ኣሽ ምሳኻ ዘለኻ እቶ፣ ካብቲ ናይ ኣዳብ እዩ። ንሕና ያኒ ይምክን ንሕና እንሻላ ረቢ ይሳምሓና እንሻላ ካብኣቶም ከይንኸውን። ገሊኡ ሰብ እንታይ ይገብር? እቲ ደስ ደይብሎ፣ እቲ ደይፈትዎ፣ እቲ ደኣረገ ተበላሸወ ገለ፣ ገሊኡ ከማን ሰብ ክጥቀመሉ ደይክእል፣ እዚ ነዚኦም መሳኪን ሃብዎም ብለካ። ላ ኢኻ። ስለዚ ኣብዛ ኣያ እዚኣ እንታይ ኢልካ? እዛ ኣያ እዚኣ ግድን ክንቀርኣ ኣለና። እታ መጀመርታ ኣንዲ ኣቢለ ኣዮ። ያ ኣዩሃ ለዚነ ኣመኑ ኢልካ ኣንፊቁ ሚን ጠይባቲ ማ ከሰብቱም ወሚማ ኣኽረጅና ለኩም ሚነል ኣርድ ወላ ተየመሙ ልኸቢሰ ምንሁ ቱንፊቁን ወለስቱም ቢኣኺዚሂ ኢላ ኣን ቱግሚዱ ፊህ። እስኻ ነብስኻ ኣይትረድያን ኢኻ ጌርካ ትብል። ስለዚ ኣብቲ ኣያ ናይ ሱረት ኣሊ ዕምራን እንሻላ ክመፀና እንታይ ኢልካ? في قوله تعالى ኣያ ናይ البر، النفقة من البر. لن تنالوا البر. أيوة، لن تنالوا البر حتى تنفقوا مما تحبون. ርኢኻ ኣለኻ? ዓሚቕ ዝኾነ ማዕና እዩ እዚ። ሕጂ ርኢኻ ክዳውንቲ ደሓን ጽፉፍ ኣለካ፣ ያኒ ጽቡቕ፣ ንስኻ ብዙሕ ዘይጠቀምካሉ ክትህብ ከለኻ ደሓን የምዕረልካ ያኒ። ይምሺ እዩ ደሓን። ላኪን ያ ኣኺ፣ ሕጂ ንየቲም ኣብዚ ዒድ መጸና ዘሎ፣ ንሕን ንየቲም ክትከዶ ከለኻ፣ ተኸዲንካዮ ዝነበርካ ክዳን ተምጻሉ፣ ላ። ኬድካ ግዛእ ኣቢልካ ከም ደቅኻ ኬድካ ትብል፣ እዚ ካብ ዝበለጸ ክትከብል ኣላ። ስለዚ እቶም ሰሓባ ነዚ ምስ ተረድኦም፣ ለን ተናሉ ልቢረ ሓታ ቱንፊቁ ማ ቱሕቡን። ሓደ ካብቶም ሰሓባ ኣቡ ጠልሓ ሓዲቃ እንታይ ትመስል ተምሪ ተፍሪ ዝነበረት፣ ዝበለጸት፣ ኣፍደል ሓዲቃ ዝነበረት፣ ከይዱ ያ ረሱላላህ ኢሉ፣ ኣነ ከም ዝኣመሰለ ኣያ ወሪዱ ሰሚዐ እሞኒ፣ ኣነ ሕጂ እዚኣ ሊላህ ኢለ ከውፅኣ ኢልዎ። በኽን በኽን ረቢሐ ልበይዑ ያ ኣባ ጠልሓ ኢልዎ። እጅዓልሃ ፊ ልኣቅረቢን ኢልዎ። ርኢኻ ኣለኻ? ስለዚ ሚነል ኣዳብ እቲ ንዓኻ ዘይትቕበሎ ክተውፅኦ ኢልካ ኣይተብል። ካብቲ ዝበለፀ፣ ካብቲ ዝሓሸ። ኡም ልሙእሚኒን ዓኢሻ ረዲየላሁ ዓንሃ እንታይ ትገብር ነይራ? ኢኻ ዝገርመካ፣ እቲ ዕሙቕ ዝበሃል ኣረዳድኣ ስለ ዝተረድኦም እንታይ ትገብር ነይራ? እቲ ደናኒር ክተውፅኦ ከላ ከይዳ ሓፂባ፣ ጨና ለኽያ ተውፅኦ ነይራ። ርኢኻ ኣለኻ? ባህ እንዳበለት ሰብ ክወስዶ። ያ ሰላም። ኣላህ፣ ኣላህ፣ ኣላህ። ያ ሰላም፣ ሱብሓን ያ ሰላም። ምሽ ዶ ወላ ረሲሑ እንተሂብካዮ፣ ገለ ጸይቕካ እንተሂብካዮ ዶላር ሰብሲ፣ ኸላስ እንታይ እሞ ዶላር እንድያ ክብለካ እዩ። ላኪን ንዚ ከማን ሓሊፋቶ ንሳ። ሱብሓነላህ። ዓጂብ። ያኒ እቲ ልቢ እንድሕር ጸርዩ። ኣይዋ። ስለዚ ንሕና ያ ጀማዓ ወላሂ ያኒ ኣነ ካብቲ ብጣዕሚ ደስ ዘይበለኒ ኣብዚ ጉዳይና እዚ እኑ ትንክፍ ትንክፍ ኣቢልና ንኸይድ ኣለና። ወኢላ ሱረት ኣልበቀራ ብዝወሓደስ ወርሒ፣ መዓልታዊ ወርሒ ከድልያ እዩ ፅቡቕ ጌርካ ክትዛረበላ። ሊኣኑ ሱረት ኣልበቀራ ፍዕለን ተእሲስ እያ። ያኒ ናይ መሰረት ናይዚ ኡማ እዚ ኣብ ሱረት ኣልበቀራ ኩሉ ኮፍ ኢሉ ኣሎ። ስለዚ ዕሙመን ድሓን ኣይንሓምቕን ኢና ኢልካ ኣብ ዳሕራይ መጨረሽታ ኢልካ الشيطان يعدكم الفقر ويأمركم بالفحشاء። ሸይጣን ካይትከታተል ምእንታን። ሸይጣን ወላ ናብ ተኣሽሙ ተበለካ፣ ያኒ ሰብ እንታይ እዩ ዝመስሎ? ከምዚ ሽጣራ እዩ ዝመስሎ። ናብ ሪባ ይጎይ፣ ናብ ረሽዋ፣ ናብ ጉቦ፣ ናብ ሓረጣ፣ ናብ ገለመታት ይጓየ። እሱ ሕጂ ናብ ድኽነት እዩ ዘእትወካ ዘሎ። ካብቲ ሃብቲ ረቢ ሂብካ ዘሎ ኣብ ልብኻ ካብኡ ውፂኡ ስኒ ናብ ድኽነት እዩ ዘእትወካ ኣሎ። والله يعدكم مغفرة منه وفضلا ኢልካ። والله تعالى أعلم። ያ ሰላም፣ ያ ሰላም፣ ያ ሰላም። እስከ ረቢ ወፍቐና። ከምኡ እንዳበልና ንሓልፍ ኣለና ኩሉ ሻዕ። ደሓን። ተውፊቅ ምን ኣላህ ስብሓነሁ ወተዓላ። صحيح، صحيح. ጠይብ፣ ካብኡ ሓሊፉ ዝኸፍአ ነገር ረቢ ስብሓነሁ ወተዓላ ዝፀልኦ ዝኾነ በልቲ ዘንቢ ናቱ ዓፃፀፈ ዝኾነ ዘንቢ ዘለዎ ነገር ካብኡ መጠንቀቕታ ሂቡና። ኣብዛ ሱራ እዚኣ ድማ ብዛዕባ ናይ ሓረጣ ድማ ጎይታና ተዛሪቡና። ኣብኡ ኸ እንታይ መረዳእታ ኣለዎ? ወላሂ ስብሓንላህ፣ ኣነ እቲ ዝኾነ ሰብ ስኒ ከመይ ገይሩ እቲ ነፍሱ ገብረሉ ሓረጣ ከም ምዃኑ እንዳፈለጠ ነፍሱ እንዳበልዐ ንደቁ ከምኡ ገይሩ ከብልዖም ኣነ ብጣዕሚ እዩ ዘስካሕክሓኒ። ሊኣኑ ረብል ዓለሚን ስብሓነ ወተዓላ ካብዚ ጉዳይ እዚ ደስካሕክሕ ዘረባ እዩ ተዛሪብና ዘሎ ኣብ ቁርኣን። ሰይድና መሓመድ ዓለይሂ ሰላቱ ወሰላም ደስካሕክሕ ዘረባ እዮም ተዛሪቦምና በዚ ጉዳይ እዚ። እዚ እንዳፈለጥካ ሕጂ ሃርጎምጎም እንዳበልካ ናብ ሓረጣ ክትኣቱ ወላሂ ዓቢ ዘመት እዩ። ስለዚ ኣብዛ ሱራ እዚኣ እንታይ ኢልካ? الذين يأكلون الربا። ጠብዓን ሰብ እንታይ ኢልካ እሞ ምብላዕ ድዩ እቲ ገንዘብ ብላዕ እወ ኢልካ፣ ዝበዝሕ ጠቕሚ ናይ ወዲ ሰብ ኣብ ብልዒ ስለ ዝኾነ ነቲ ሃብቲ ዝመፀካ ዘሎ ወይ ነቲ ገንዘብ ኮይኑ ናይ ንብረት ኮይኑ ከም ብልዒ ገይሩ ኣምፂልካ። الذين يأكلون الربا لا يقومون إلا كما يقوم الذي يتخبطه الشيطان من المس። ኢኻ ኢልካ እዚኣቶም ሓረጣ ዝበልዑ ክትስኡ ከለዉ ኣዕተቅድ ዮም ኣልቅያማ እዩ፣ ወየምኪን ከማን ኣብዚ ዱንያ ከለዉ ከማን ኣይተርፎምን። ክትስኡ ከለዉ ከምዚ ሸይጣን ለኺፍዎ ሰንከልከል ዝብል ልክዕ ከምኡ እዮም ዝኾኑ ኢልካ። ንምንታይ? በቲ ሕማቕ ተኣሽሙ ኣዋሳስዳ ዝወስድዎ ዝነበሩ። ዳሕራይ ኢልካ ذلك بأنهم قالوا إنما البيع مثل الربا። እንታይ ከም ትብሉና ኣለኹም? ገሊኡ ሪኢኻ እቲ ናይ ክትዕ ሓቂ ይብሉ፣ እንታይ ኢኻ ትብል ኣለኻ? እዚ ምስቲ ምሻጥን ምልዋጥን ኩሉ ሓደ እዩ፣ ሓደ ነገር እዩ ይብለካ። ከመይ ኢልካ ከምኡ ሓደ ትብል? ሓደ ሰብ ኣለቂሕካዮ፣ ሕጂ 1000 እንድሕር ኣለቂሕካዮ ክትመልሰለይ ከለኻ 1500 ከመይ ገይሩ ተኣሽሙ ምሻጥን ምልዋጥን ክኸውን ኣይክእልን እዩ። እዚ ከቢድ ዝኾነ ዓመፅ እዩ። ስለዚ ረብል ዓለሚን ነዚ ኣይትቕረቡ ኢሉ መስካሕክሒ ዝኸውን ዘረባ ድማ ተዛሪብና። ذلك بأنهم قالوا إنما البيع مثل الربا وأحل الله البيع وحرم الربا። ተጠንቀቑ። እዚ ኢልኩም ወላ ካልእ ተዛሪብኩም ረብል ዓለሚን ነቲ ምሻጥን ምልዋጥን እሱ ሓላል ገይርዎ እዩ። እቲ ሓረጣ ግን እሱ ረብል ዓለሚን ሓሪምዎ እዩ፣ ከልኪልዎ እዩ። ስለዚ ተኸልከሉ ኢሉ ረብል ዓለሚን ድማ ኣብዚ ጠቒስልና ማለት እዩ። ድሕሪኡ እንታይ ኢልካ? ኢልካ ጣለማ እስኻ እቲ ሪባ ትበልዕ ኣለኻ፣ ኣንታ ዘረባ ድዩ ትሰምዕ? يمحق الله الربا ويربي الصدقات። ዝኾነ ሰብ ሓረጣ ዝበልዕ ብዝተፈላለየ ዓይነት መከራ እዩ ዝመፆ። ደቁ ሓሙ፣ ብደቁ የስተፍሊ፣ ብደይፈልጦ እቲ ገንዘብ ይኸይድ፣ ይነድድ ገንዘቡ። ይነድድ፣ ኣብ ታህሉካ ኣቱ፣ ክንደይ ድንገት ይርከብ፣ ክንደይ ሓደጋ ርከብ። ስለዚ ረብል ዓለሚን ምሕቑቕ እዩ ዘብሎ። ጠብዓን እሱ ኣብ ሰከራት ናይቲ ተኣሽሙ ስለ ዘሎ ይምኪን ኣይፍለጦን ይኸውን፣ ላኪን ድሕሪ ኣስተውዒሉ ይመሓቕ እዩ ዘሎ። ስለዚ ኢልካ ويربي الصدقات። ግን ሰደቃ ከተውፅእ ከለኻ እቲ ኣረዳድኣ ናይቲ ድሩት ዓቕሊ ብኡ ጌርካ ካይትርድኦ ኢልካ። ሰደቃ እዎ ምሽ ተውፅእ ኢኻ ዘለኻ፣ ግን ረብል ዓለሚን የባዝሓልካ። የባዝሓልካ እዩ ዘሎ። ብምንታይ እዩ ምብዛሕ ክብል፣ ኣበይ ኣንታ እሞ ሰደቃ ንወፅእ ኣለና ዋላ ሓንቲ ይርኣና ንብለካ። ወሱ እዚ ከምኡ ዝብል ሰብ ኣየስተውዕልን እዩ። ኣየስተውዕልን። ያ እቲ ጥዕና ፅቡቕ ዘለኻዮ ካብ ምንታይ መፅኡ? እቶም ደቅኻ ሽኮሪናታት ዝኾኑ ካበይ መፂኦም? እቶም ደቅኻ ሕፋዝ ቁርኣን ካበይ መፂኦም? እታ ሰበይትኻ ጣይዓ ዝኾነት ካበይ መፅያ? እቲ በረካ ረብል ዓለሚን ኣብ ግዜኻ ዝገብረልካ ኣሎ ካበይ መፅኡ? ጥራሕ እቲ ንሕና እንታይ እዩ ዝርዳእና? 10 ከፊለ እሞኒ 20 30 ኮይና ክትመፀኒ። ወያ እውን ከማን ብደይ ትፈልጦ ኣጥበል ቢሉ እዩ ዝመፀካ። ሕጂ ርኢኻ ኢለካስኒ ወላሂ እዚኣስ ወላ ሓሳባት ኣይኣተወን እሞ፣ ከምዚኣ ኢላስ ብቐዳማይ ከምዚኣ ኢለን ገንዘብ መፅኣን። እወ፣ ኣይተረዳእካን እምበረይ፣ በቲ ሊላህ ኢልካ ተውፅኦ፣ ረብል ዓለሚን ድማ ከምዚ ገይሩ የምፅኣልካ። ግድን ኣይኮነን ሕጂ ከፊልካ ብኡ ክመፀካ፣ ላ፣ ብተፈላለየ መንገድታት ይመፀካ፣ እቲ ገንዘብካ እንዳበርከተ እንዳበዝሐ ይኸይድ። ያዕኒ ሓደ ግዜ ኢልካ ሓደ ሱዳኒ ኣብ መስጊድ ጫጭ ኢሉ በኪ ነይሩ። ሕጂ ሓደ ኣብ ስዑድያ እንድዩ፣ ሓደ ወዲ ዓዲ መፂኡ ተረኣዮ፣ እንታይ ኮንካ ኢልዎ፣ እንታይ ኮንካ ትበኪ ኣለኻ ኢልዎ። ወላሂ ኢልዎ፣ ሰበይተይ ዓመልያ ኣለዋ፣ ሕጂ ክንድዚ ገንዘብ ኣድልይዋ ኣሎ። ሕጂ ኢልካ እዘን ዝበለን ኢልካ፣ እዘን ዝበለን ኢልካ ኣብ ገዛ የዋህልለን ነይረ፣ ኣቐሚጠ ነይረ። ሓተን ሰበይተይ ከመን ከይትቐርብየን ኢለያ ነይረ። ሕጂ ኢሉ ሸፊቐ ኢሉ። ግን ፊ ነፍሲ ልወቅት ድማኒ፣ ዋ፣ እዚአን ደኣ ሕጂ ተኸይድ ሸተት ኢለን ተኸይደን እንታይ ክንገብር ኢና? ያ ኣኺ ረቢ ፈልጥ። ኣሃም ሸይ እዚ ሰብ እዚ ኣብ ጭንቀት ሓንሳእ ጽንሓኒ ኢሉ ከይዱ ገዛ እተን ገንዘብ ኣምፂኡ፣ እንካ ረቢ ፈርጅካ ኢልዎ። ረቢ ይተክኣልካ፣ ረቢ ዕፅፊ ዕፅፊ ገይሩ ሃብካ ኢሉ ዱዓ ገይሩሉ። ሕጂ ኢልካ ሰብኣይ እዚ ኢልካ ድሕሪ ክንደይ ዓመት ባዕሉ ዝዛረብ ኢልካ፣ ስብሓንላህ፣ እተን ገንዘብ ድኸፈልክወን ዝያዳ ተትነብረን ከማን ኣይምተጣዓስኩ ነይረ ተተኸፍለን ኢልካ። ሕጂ ኢልካ ገንዘቡ ብሚኣት ኣላፍ ኮይኑ ረብል ዓለሚን ብዘይፈልጦ ገይሩ ረብል ዓለሚን ኣምፂኡሉ። ረዘቀሁ ላሁ ሚን ሓይሱ ላ የሕተስብ። ኢኻ ኣለኻ። ስለዚ እቲ ሰደቃ ተውፅኦ ኣይጠፍእን እዩ፣ ካልስ ኣይጠፍእን እዩ። ብዝወሓደ የውም ልቅያማ ጅባል ኮይኑ ክትረኽቦ ኢኻ። ተደይኮነ ኸ ረብል ዓለሚን ክንደይ በረካ፣ ክንደይ ኸይር፣ ክንደይ ብር፣ ክንደይ ኢሕሳን ክገብረልካ እዩ ስብሓነሁ ወተዓላ። ስለዚ እቶም ሪባ ዘብሉ እቲ ምምሓቕ ኣይተርፎን እዩ። በል፣ ያዕኒ ክንደይ ባላእ እዩ ዝመጾም። እቶም ሰደቃ ዘውፅኡ ድማ ከም ዝበልናዮ ማለት እዩ። ሸኽ መሓመድ። ያ ኣላህ፣ ዓፉ በለና ረቢ። ስብሓንላህ፣ ከምቲ ዝበልኩሞ ኣየናይ ሰብ እቲ ልቡ እንዳረኣየ፣ ዓይኑኻ እንዳረኣኻ፣ ሓንሳብ ሓንሳብ ኮነ ኣሎ ብጌጋ ድወድቕ ሰብ ኣሎ። ከምዚ ዝብለካ ሰብ ከይዱ፣ እዘን ኣንስቲ ብፍላይ ከይደን ወርቂ ይህብኦን ሰብኣይ ንበዓል እንዳ ወርቂ፣ ንሱ ድማ እንዳዓበየ ወርቂ ህበን፣ ድሓራይ መሰን ገንዘብ ዝያዳ ይህብኦ። እዚ ብዘይ ፍላጥ ትግበር። እወ፣ ዘይፈልጥ ዳ መስኪን እንድዩ። ላኪን ዓይንኻ እንዳረኣኻ እንዳሰማዕካ ከምዚ ክግበር እዚ ኣላህ ስብሓነሁ ወተዓላ ድማ እኮ ኩሉ ሻዕ ናይ ሪባ ነገር እንድሕር ሪኢኹሞ ሸኽ መሓመድ እንታይ እዩ? ድኻን ሃፍታምን እዩ። እቲ ድኻ ውፁዕ ኮይኑ ዘለቅሖ ምስ ሰኣነ ናብኡ ከይዱ ክወስድ መፅእ። እቲ ድማ ረጊፁ ንዕኡ እንታይ ይብሎ? ቀስበን ዓነክ ወይ ድማ እዛ ገዛኻ ከሽጠካ እየ ወይ ወርቂ ናይ ሰበይትኻ ክሕዘልካ እየ ወይ ከምዚ ክገብረልካ እየ፣ ካላስ እዚአን እሞ እንካ እንዳበለ ክዕዝቦ ይነብር ማለት እዩ። ሕጂ እዚ ከመይ ጌርካ እዩ እሞ ንሓዲኡ ክኸውን? ሸፈጥ ናቶም እሞ ንረኣዮም እቶም ተዕሽሙ ክብሉ እንከለዉ፣ ኢነማ ልበይዑ ምስሉ ሪባ። ያኒ ደይ እቲ በይዕን እቲ ሪባን ምሻጥን ምልዋጥን ንግድን ሪባን እኮ እንደይ ንሱ እዩ። ምርባሕ ማለት እዩ እኳ እዮም ድብሉ ዘለዉ። ላ ሓስዮም እምበረይ። ምርባሕ እንዳፈተወት ሰብ ከይዱ ሓንቲ ነገር ብገንዘቡ ገዝእ ኣሎ። እዚ ላኪን ተረጊፁ እዩ ድወስዶ ዘሎ። ኣንታ በጃኻ ደቀይ ከይእሰሩኒ፣ ኣንታ በጃኻ ካብ ገዛ ክሰጉኒ እዮም፣ ሕጂ ክራይ ገዛ ኮይናትኒ ከምዚ ኮይኑ እሞ ኸላስ ናይ ሰበይትኻ ወርቂ ምጻዮ። እሞ ናይ ገዛኻ ልብሬቶ ኣትሕዘኒ፣ ድሕር ዳኣ ደየበልካ ኸላስ ብኣ ጌራ ንሳ ክትከይድ። ረጊፁ እዩ ድወስዶ ዘሎ። ሕጂ ኩሉ ሻዕ ናይ መዝመዝቲ ናብራ እዩ እዚ ሪባ። ነዚ እዩ ከዓ ረቡና ስብሓነሁ ወተዓላ ካብቲ ራሕማ ናቱ ነዚ ሪባ እዚ ሓራም ገይርዎ ረቡና ስብሓነሁ። በል እቲ ሓራም ናቱ ድማ ረቢ ስብሓነሁ ወተዓላ ፈእዘኑ ብሓርቢ ሚን ኣላሂ ወረሱሊህ። ረቢ ስብሓነሁ ወተዓላ ኣዋጅ ዝገበረሉ ሰብ ኣብዚ ዱንያ እንከሎ ብኩናት ኣዋጅ ዝገበረሉ ከምዚ ሰብ እዚ የለን። ዓጂብ ዝኾነካ እዚ ከቢድ ነገር እዩ። ላ ዝገርመካ ገሊኡ ሰብ ያኒ ገንዘብ ምሽ ይረክብ ኣኺ ኢልካ እንታይ ገድሽኒ ሸንኮለል ኣቱ ንግዲ እንታይ ዶ ስሕብ ጎተቶ ቁርብተ እንተን ርብሓት ኣላ ኢልካ ባንኪ እትብል። ሕጂ እዚ ዓዲ ምሽ ስጋብ 50 ካብ ሚእቲ ኣቢሎሞ ነይሮም። ህዝቢ ከይድካ በሎ ኮይኑ ኮፍ ኢሉ ክበልዕ ምንታይ እንታይ ኢኻ ትበልዕ? ስሚ ክትበልዕ፣ ስሚ ክትበልዕ፣ ንደቅኻ ስሚ ክተብልዖም። ሕጂ ሓታ ኣብዚ ጉዳይ ናይ ታሽሙ ሓንሳ ሓንሳ እንታይ ይመፅእ ምስለካ? ይብሉኻ ስኒ ንሕና ገንዘብና ምሽ ኣብ ባንኪ ነቕምጦ፣ ሕጂ እቲ ወለድ ክኸቡና ደልዩ እሞ ክንወስዶ ዶ? ወሲድካ በስ ኣብ ታሽሙ ኣብ ናይ መንገዲ መሳሊ ናይ ሽቓቓት ገለ መሳሊ ኣውታት ኣውዕሎ ትብሎ እሞ ንመሳኪን ትሃብናዮም። ቢላሂ ዓለይክ ነቲ ምስኪን እዚ ስኒ ሓረጣ ናተይ እዩ፣ ኣነ ሓራም ስለ ዝኾነ ንዓኻ ክበካ እየ ትብልካ ይቕበሎ ዶ? ዘይከውን። ስለዚ ረብል ዓለሚን ስብሓነ ወተዓላ ኣብዚ የብለልና እዩ፣ ይስርተልና እዩ ዘሎ። ከም ዝኣመሰለ ጉዳይ እዩ ናይዚ ጉዳይ እዚ ክትጥንቀቑ። ስለዚ ካብቲ ሽቶታት ናይዛ ተኣሽሙ ረብል ዓለሚን ከመይ ጌርካ እንታይ ጌርካ ኢኻ ርብሓት ክትኣቱ ትኽእል፣ ካብ ርብሓት ከዝንጥለካ ዝኽእል ድማ እንታይ እዩ ኣብዚ የብለና ኣሎ። ከምቲ ዓንተወይ ዝበልካዮ ድማ ኢልካ يا أيها الذين آمنوا اتقوا الله وذروا ما بقي من الربا إن كنتم مؤمنين. ግደፍዎ። فإن لم تفعلوا فأذنوا بحرب من الله ورسوله وإن تبتم فلكم رؤوس أموالكم. ሕጂ ሓደ ካብዞም ቱጃር ኣብ ስዑድያ ባንኪ ኣለዎ፣ ባንኪ ፍሉጥ ዝኾነ ባንኪ። ሕጂ ተውባ ክብል እየ። ሕጂ ነቶም ዑለማ፣ እቶም ዑለማ ኢሎም እዚ ትብሎ ዘለኻ ሪባ ኢኻ ትበልዕ ዘለኻ። እሞ እንታይ ክገብር ኢሎም፣ ከምታ ካብታ ዓድኻ ክትመፅእ ከለኻ ዝመፀኻ ተን ዝነበረኻ እሰን እየን ናትካ፣ ካልእ ናትካ ኣይኮነን። ሕጂ ከምኡ ክገብር ተለየ እንታይ ገይሮሞ ደቁ? ኣቦና ሓሚሙ እዩ ዘሎ። ኣስተኸሊፉ ኢሎም። ኻላስ ኣብ ተኣሽሙ ረስሚ ኣቢሎሞ ናብ ደቁ ሓሊፉ። ሪኢኻ ኣለኻ? ሕጂ በዚ ዶ ሓሊፉ? ላ። ስብሓንላህ ረብል ዓለሚን ድማ መንግስቲ ተሰሊጥዎ ነዚ ወዱ ነዚ ኩሉ እቲ ባንክታት ካብ መንግስቲ ኣሚማቶ ወሲዳቶ ጥራሕ ኢዶም ተሪፎም። ስለዚ ጀማዓ ቆሎ ጥጥቆ በሊዕካ ማይካ ሰቲኻ በረካ። ኣህም ሸይ ኣብ ቅድሚ ረብል ዓለሚን ክትመፅእ ከለኻ ንፁህ ኮንካ ክትቀርብ ኣለካ። ፅሩይ ኮንካ። ሃብቲ ናይ ዝገበርካ ናይ ዘበልካ ኣይኮነን። ሓላፊ እዩ፣ ሓላፊ እዩ። ሓላፊ እዩ፣ ሓላፊ እዩ። ስብሓንላህ፣ ስብሓንላህ። ሕጂ ሸኽ መሓመድ እቲ ሰብ እንታይ ክብል እዩ መሲልኩም? እሞ ኣነሲ ሰብ ከለቅሖ እንድሕር ደኣ ደልየ፣ ምስኡ ብንግዲ ክኣትው ደልየ፣ ወይ ካባይ ክልቃሕ ንሱ ደልዩ፣ ብሪባ እዩ ትእተው ትብሉኒ ኣለኹም። ብምንታይ ደኣ እሞ ምስኡ ደኣ እሞ ኣነ ነዚ ሰብ እዚ ከመይ እየ እሞ ስምምዕ ምስኡ ክገብር ዘለኒ? ነዚ ክሰርዓልና ምእንቲ ረቢ ስብሓነሁ ወተዓላ ሓራም ኣይትብላዕ ኢሉና፣ ሓላል ድማ ንብላዕ ኢሉና። ናይዚ መስርዕ ገይረልኩም ኣለኹ። ከመይ ጌርኩም ገንዘብ ኣብ መንጎኹም ተዓሙል ትገብሩ? ዝነውሐት ኣያ ኣብ ቁርኣን ከመይ ኢሎም እዮም ደቂ ሰባት ኣብ መንጎ ክልቲኦም ርክብ ክህልዎም ከም ዘሎ ረቢ ስብሓነሁ ወተዓላ እዛ ቁርኣን እዚኣ ኣውሪዱልና። ስብሓንላህ ምሽ ኢለካ እየ። ስብሓንላህ፣ ያኒ ቅድሚ ሕጂ ነዚ ኣያት ክትቀርኦ ከለኻ ከም ዝኣመሰለ ትዕዝብቲ ተኣምራት ኣይነበረን። ሕጂ ፍዕለን እዚ ኩሉ ተእሲስ እዩ፣ መሰረት እዩ ዝገብረልና ኣሎ ረብል ዓለሚን። ወኣነ ሕጂ ከለቅሓካ ደልየ፣ ክተለቅሓኒ ደሊኻ ኢልካ ወድሓን፣ እዚ ጠቕሚ ኣብ መንጎ ሰብ ዝርከብ እንድዩ። መንፈዓ ኢኻ፣ ንዓይ ትጠቕመኒ ኢኻ ዘለኻ፣ ኣነ ጠቕመካ እየ ዘለኹ ኢኻ ኣለኻ። እዚ ኣብ መንጎ ሰባት ኣድላይ እዩ። ሊኣኑ ሎማዓንቲ ተሸጊርካ ኣለኻ፣ ፅባሕ እሱ ክሽገር እዩ። ስለዚ እዚ ኣድላይ፣ ላኪን ኢልካ ምእንትን እቲ ተኣሽሙ እቲ ንብረትካ፣ እቲ ሓቅኻ ካይጠፍእ ምእንታን፣ ወቲ ተለቂሑ ዘሎ ድማኒ ምናልባት ተሞተ ድኸፍለሉ ካይስእን ምእንታን ኢልካ፣ يا أيها الذين آمنوا إذا تداينتم بدين إلى أجل مسمى فاكتبوه። እወ ኢልካ፣ ሕጂ ገሊኡ ሰብ ሕጂ መፅያ እታ ሸኽ መሓመድ ኣለቅሓኒ እንዶ፣ 5000 ኣለቅሓኒ እንዶ ብለካ። እሞ ኻላስ ሸኽ መሓመድ እሞ ክንፅሕፍ ኢና። እወ፣ ኣንቲ ስማዕ እስኪ። እንታይ ክሕደትካ ኣፍሪሕካ? ኣጆኻ ኣይክሕደካን፣ እንታይ ላ ላ፣ ከምኡ ኣብዚ ዲና በፂሕና። ኢኻ ኣረዳድኣ፣ ኣረዳድኣ። ኣነ እንታይ እየ ዝብሎ፣ እዚ ሕሙም ዝኾነ ኣረዳድኣ እዩ እዚ። ላ፣ እዚ ሰብ እዚ ሓቁ እዩ። ፅባሕ ንጎስኻ ሞይትካ ኣነ ስድራ ቤትካ ከይደ ኣኺ ኣነ ይእውደ ኣበይ ኣሎ ማስረጀ ተብሎ እንታይ እየ ክብሎም? ወላ ሓንቲ፣ خلاص ከይደን ማለት እየን። ከይደን ጥራሕ ከይኮነ እስኻ እውን ክትሕነቕ ኢኻ። ኣይኻርጀካን እዩ። ኣይዋ፣ ስለዚ ኢልካ ክተቦ ፀሓፍዎ ኢልካ። ስለዚ እሱል ናይዚ ጉዳይ እዚ ኣብዛ ኣጥወል ዝነውሐት ኣያ في كتاب الله عز وجل ሙሉእ ገፅ ገይሩ رب العالمين يا أيها الذين آمنوا إذا تداينتم بدين إلى أجل مسمى فاكتبوه وليكتب بينكم كاتب بالعدل ብድልድል ኣይትወስኽ ኣይተጉድል ولا يأب كاتب أن يكتب كما علمه الله فليكتب وليملل الذي عليه الحق وليتق الله ربه ولا يبخس منه شيئا فإن كان الذي عليه الحق سفيها أو ضعيفا أو لا يستطيع أن يمل هو فليملل وليه بالعدل። ማለት ሲ ዝፅሕፍ ሰብ ፀሓፈልና ትብሎ። ሕጂ ድሓን ነቲ ነገር ብዙሕ ከነጋፍሖ እኳ ኣይንደልይን፣ ግን ኣድላይ ተኮይኑ እቲ ገንዘብ ብሕልፊ ብዙሕ ተኮይኑ ኣብ ናይ كتابة العدل ከድካ ኣብዚ ናይ መንግስቲ ከድካ ከም ስርዓት ይፀሓፍ፣ ከም ስርዓት ፌርማ ይፍረመሉ፣ ማሕተም ይግበረሉ ምእንቲ ንፅባሕ ኩሉ ንናቱ ክፈልጥ ምእንታን። ሪኢኻ ኣለኻ? ኣብዚ ደረጃ እዚ ኢልካ እንድሕር እቲ ሓቂ ዘለዎ እንድሕር ከምልእ እንድሕር ዘይክእል ኮይኑ እቲ ወልይ ኣምሩ يمكن ንእሽተይ ቆልዓ ኸውን ኣው ኣይተምሃረን ኸውን ኣው እንታሽሙ ጥዑይ ኣይከውንን ክንደይ ሽግራት እንዲ ዘሎ ኢልካ እቲ ወልይ ኣምሩ እቲ እንታሽሙ ተወኪሉ ዘሎ እሱ ድማ መፂኡ የፅሕፎ። እዚ ኩሉ ሪኢኻ ሓንቲ ብሓንቲ እዩ رب العالمين ዝጠቕስ። ሕጂ በጋባብ فليكتب ኢልካ ተብልካ لا ኢልካ لا ተፋሲል ኣለዎ። እዚ ተፋሲል እዚ ኣድላይ እዩ ምእንትን ኣብ ምጥፍፋእ ካይንኣቱ ኢልካ። ድሕሪ ኢልካ واستشهدوا شهيدين من رجالكم ክልተ ምስክር ኣሰብኡት ኣምፅኡ። طيب ተረኺብና ኸ فإن لم يكونا رجلين فرجل وامرأتان أن تضل إحداهما فتذكر إحداهما الأخرى. لأن ጓል ኣንስተይቲ ከም ወዲ ተባዕታይ ኣይኮነትን፣ ትርስዕ እያ፣ ይጎድላ እዩ። ክልተ ግን ይዘኻኸራ ብሓንሳእ። እዚ ኩሉ ርኢኻ እዚ ተፋሲል እዚ ኩሉ እዚ ሓቂ ናይ ሰብ ከይጠፍእ። ኣይዋ ሰውልካ ዘመት ኣይኮነን። መፂኻ ማሻኣላ ኢልካ በሊዕካ ምኻድ ኣይኮነን። ስለዚ ኣብዚታት رب العالمين ኢልካ ولا يأب الشهداء إذا ما دعوا። ንዓ መስክረለይ ኢልካ ስኒ ክኣቢ የብሉን ኢልካ። እንታይ ደለዎ እዩ ትገብሮ ነገር ካ የብሉ። ወፅባሕ ንጎ ክትሕተት ከለኻ ስኒ እወ ፍላን ንፍላን ሲ ኣለቂሕዎ ክንድዚ ኣለቂሕዎ ኢልና ንሕና እዚ ርኢና ምባል እዩ። ስለዚ لا اكتب لي ولا تسأموا أن تكتبوه صغيرا أو كبيرا إلى أجله። ኣንታ እንታይ እየን እዚኣተን? 500 እየን። 500 ሽሕ ተትኾንካ ስኒ ንፅሕፎ ከሎ ግን እዚአን 500 እወ ርኢኻ ኣነ ርኢኻ ممكن ኣነ ድሓን ሂበካ ኣለኹ ኣለቂሐካ ኣለኹ ግድን ኣይኮነን ክንፀሓሓፍ ከምኡታት ኢልካ ናይ ማለት ሲ ናይ ምትእምማን ወዚ እውን ክመፅእ እዩ ርኢኻ ኣለኻ። እዚ ከምኡታት ኣሎ ግን ኢልካ ኣብ ምክታብ ክበፂሕካ ንእሹ ዓብዩ ኣይትበል። ኩሉ ክፅሓፍ لأنه في النهاية እዚ ንብረት እዩ። ኣነ يعني ኣነ እቲ ገንዘብ ይስንድዎ ኣይኮንኩን ዘለኹ ይህበካ እየ ዘለኹ። ስለዚ ቁርብተይ ኮይኑ ብዙሕ ኮይኑ ስኒ ክፀሓፍ ኣለዎ። ولا تسأموا أن تكتبوه صغيرا أو كبيرا إلى أجله ምእንትን ካይጠፍእ ምእንታን። ذلكم أقسط عند الله وأقوم للشهادة وأدنى ألا ترتابوا ኢልካ እዚ من باب العدل من باب الإنصاف ናይ ድልድል ናይ ፍትሒ ናይ ተኣሽሙ ሓቂ ሰብ ምሕፋዝ ናይዚ ዝኣመሰለ ጉዳይ እዩ። ምእንትን ፅባሕ ንጎ ኣብ ክንዲዚ ደይ ነይረን እዚ ኣነ እኳ ክንዲ እየ በቃ ይገርመካ ሓደ ንሓደ ኢልካ ኣለቂሕዎ ስኒ ድሕሪ ክንደይ መፂኡ እቲ ተለቅሐ ኣንታ ፍላን እተን ዘለቃሕካኒ ገንዘብ ሲ እንካ ዝብል መዓስ ኣለቂሐካ። لكن እዚ طبعا እዚ ካልእ هدف ክህልዎ ክእል እዩ። ፅሩይ ልቢ እዩ። ሪኢኻ ኣለኻ? ግን ኢልካ ተፃሒፉ ተፀኒሑ يعني ኩሉ ነናቱ ኩሉ ነናቱ ክወስድ እዩ ማለት እዩ ሪኢኻ። ኢልካ إلا أن تكون تجارة حاضرة تديرونها بينكم فليس عليكم جناح ألا تكتبوها። እንድሕር ንግዲ እንድሕር ኮይኑ ምሻጥ ምልዋጥ ብሓንሳእ ትኣትዉ ኣለኹምኩም ተደይ ፀሓፍኩሞ ወላ ሓንቲ ሓረጅ የለን። ግን دائما ኣነ ዝብል حتى ብንግዲ ከማን يعني ኣነ ክንደይ ከም ደምፃኹ እሱ ክንደይ ከም ደምፀአ እቲ ተኣሽሙ መሰል ናቱ እንታይ እዩ፣ መሰል ናተይ እንታይ እዩ፣ ከክንደይ እዩ እቲ ርብሕና፣ እዚታት ምፅሓፉ ኣድላይ እዩ። ግን ኢልካ لا حرج طالما ብትጃራ ተኣትዉ ኮንኩም ኢሉ رب العالمين። وأشهدوا إذا تبايعتم፣ ኣብ መሸጣ ولا يضار كاتب ولا شهيد። ያኒ ፅባሕ ንግሆ እዚ ኢልካ ነቲ ዝምስክርን ነቲ ዝፅሕፍን ኣብ ምህሳይ ከይተብፅሖም፣ لأنهم ዝገበሩ ነገር የብሎምን። ንዓኻትኩም ክኸድሙ ኢሎም ዝገበሩ። እወ። وإن تفعلوا فإنه فسوق بكم። እንድሕር ከምኡ ጌርኩም ኣዚኹሞም፣ እዚ ዓብዪ ፍሱቅ። ጠብዓን ኣብ ተፍሲር ኣይኮናን ዘለና፣ ግን ብኸምኡ ኢልካ ድግድሰና ኣብዚ ኩሉ እዚ ሓፈሻዊ ብጠቕላላ እኑ رب العالمين እቲ ንብረት ናይ ሰብ ካይጠፍእ እቲ ምልቃሕ እዚ من باب المنفعة እዩ። تنفع أخاك። النبي عليه الصلاة والسلام يقول من استطاع أن ينفع أخاه فليفعل። ድሕር ትኽእል ኮንካ ንሓውካ ክትጠቕሞ ክትሕግዞ توكل على الله፣ ኣጅሪ ኣለዎ። ግን ምእንትን እዚ ድሕግዝ ዘሎ እቲ ተኣሽሙ እቲ ሕቁቅ ናቱ እቲ ንብረት ናቱ ካይጠፍእ ምእንታን እዚ ዓብዪ ተኣሽሙ ድስቱር ገይሩ رب العالمين ኣብዚ ናይዚ ጉዳይ እዚ ገይርልና፣ ናይ ምፅሓፍ ናይ ምክታብ ከምኡ ገይርልና ንብለካ። والله المستعان። يا سلام። ወላሂ እታ ኺታም ናታ እንታይ ኢና ንብል እዛ ኣያ እዚኣ? ዓብደላ ወዲኡ እንድዩ። ሓንቲ ወዲእና ኢና። ኣብሽር ዓብደላ፣ ኢንሻኣላህ። እቲ ንብሎ እንታይ እዩ? ኣላህ ስብሓነሁ ወተዓላ ዝነውሐት ኣያ ኣብ ቁርኣን ብዛዕባ ናይ ዕዳ ከውርደልና እንከሎ ዓቢ መልእኽቲ እዩ ዘለዎ። ዕዳ ማለት ቀሊል ነገር ኣይኮነን። ወሊዛሊክ ነቢ ዓለይሂ ሰላቱ ወሰላም እንታይ ይገብሩ ነይሮም? ዕዳ ዘለዎ ሰብ እንድሕር ደኣ ርእዮም ኣይሰግዱሉን ነይሮም ሰላት ኣልጀናዛ። ሓደ ሰብ ሞይቱ ዕዳ ገዲፉ እንድሕር ደኣ ኸይዱ ሰተት ኢሎም ይኸዱ ነቢ ዓለይሂ ሰላቱ ወሰላም፣ ካልኦት ይሰግዱሉ ነይሮም። ከቢድ ነገር እዩ። ያኒ ብኸምዚ ኣረዳድኣ ክንጥምቶ ክንክእል ኣለና። ዕዳ ማለት ዕዳ ከቢድ እዩ። ኣላህ ስብሓነሁ ወተዓላ ንዕኡ ስለ ዝኾነ ድማ እዚ ዝነውሐት ኣያ ኣብ ቁርኣን ብዛዕባኣ ተዛሪቡና። ሰብ ክጥንቀቐሉ ዘለዎ ጉዳይ እዚ። እዚ ቀዳማይ። ካልኣይ እቶም እንዳፈለጡ ዘታልሉኸ? እዝስ ሕራይ ናይ ዴን ኮይኑ፣ እቲ እንዳፈለጠኸ ናይ ሰብ ገንዘብ ወሲዱ ዝኸደሲ እንታይ ዓይነት ዘንቢ እዩ ክህልዎ ኣብ ረቢ ስብሓነሁ ወተዓላ? እዚ ድማ ብዙሕ ዝርከብ እዩ ማለት እዩ። እዚ ኸጢር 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 ጅደን። ኩሉ ሻዕ ሰብ እንታይ ይብለካ? ኣነ እኮ ኣስተቕፊረ እየ፣ ኣነ ቶቢተ እየ ገለ ይብል። ኣብ መንጎኻን ኣብ መንጎ ረቢ ስብሓነሁ ወተዓላን ዘሎ ዘንቢ ቶባ እንድሕር ደኣ ኢልካ ረቢ ክቐበለካ እዩ። ላኪን ናይ ገንዘብ ናይ ሰብ ይኹን ገንዘቡ ይኹን ወይ ዕርዲ ናቱ ይኹን ብዛዕባ ክብረት ናቱ ተተንኪፍካሉ፣ ናይ ስድራ ቤቱ፣ ናይ ደቁ፣ ናይ ነብሱ፣ ናይ ንብረቱ፣ ናይ ገለ፣ እዚ ሰብ እዚ ከይሳማሓካ ኣብ የውመል ቅያማ ሰንተት ኢልካ ክትሓልፍ ኣይትኽእልን ኢኻ። ጠቕላላ ሰብ ክጥንቀቐሉ ዘለዎ ዓቢ ነገር እዩ ማለት እዩ። ክንኸትም ኢና ሓሲብና ኔርና ሎማዓንቲ። ናይ መጨረሽታ ተኣሽሙ ኸላስ እዚኣ ኢልካ ኣብቲ መጨረሽታ ሱረት ኣልበቀራ ኢልካ እቲ ናይ ኣልኢማን ኢኻ እዚ ኩሉ ኣምፂዎ ኣብ መጨረሽታ ድማ ብናይ ኢማን ጉዳይ ኢልካ لله ما في السماوات وما في الأرض وإن تبدوا ما في أنفسكم أو تخفوه يحاسبكم به الله فيغفر لمن يشاء ويعذب من يشاء والله على كل شيء قدير። ድሕሪኡ እንታይ ኢልካ? آمن الرسول بما أنزل إليه من ربه والمؤمنون كل آمن بالله وملائكته وكتبه ورسله لا نفرق بين أحد من رسله وقالوا سمعنا وأطعنا غفرانك ربنا وإليك المصير ኢልካ። እዚ ናይ ኣሳስያት ልኢማን ኣቢልካ ዳሕራይ መጨረሻ ኢልካ ረቢ ልዓለሚን ዘይትኽእሎ ኣይክልፈካን እዩ። ብሙናሰበት እንታይ ኢልካ? ኣሰሓባ ረዲየላሁ ዓንሁም وإن تبدوا ما في أنفسكم أو تخفوه ምስ በሎም፣ ያ ረሱላላህ፣ እቲ ንገብሮ ኣብ ኢድና ብዓይንና ንገብሮ ብመልሓስና ንዛረቦ ስኒ እወ፣ ግን እዚ ኣብ ልብና ዘሎ ክንቋፃፀሮ ይንኽእል ኢና። ሕማቕ ትሓስብ። ሕጂ መፂኦም ኣብ ቅድሚ ሰይድና መሓመድ ኣንበርኪኾም ከቢድዎም ኢሉ ኢሎም قولوا سمعنا وأطعنا፣ قولوا سمعنا وأطعنا፣ سمعنا وأطعنا። ድሕሪኡ እንታይ ኢልዎም? ፈረጃ መፂኡ። لا يكلف الله نفسا إلا وسعها። እቲ ዓቕምኻ ጥራሕ እዩ ረቢ ልዓለሚን ዝክልፈካ። لها ما كسبت وعليها ما اكتسبت። ربنا لا تؤاخذنا إن نسينا أو أخطأنا። قال قولوا آمين፣ آمين ኢሎም። ربنا ولا تحمل علينا إصرا كما حملته على الذين من قبلنا። ربنا ولا تحملنا ما لا طاقة لنا به واعف عنا واغفر لنا وارحمنا أنت مولانا فانصرنا على القوم الكافرين ኢልካ በዚ መደምደምታ ሱረት ኣልበቀራ ኣኪልናያ። ያኒ እዚ ናይ ስቕልካ ናይ ጭልፍ ጭልፍ ኣቢልካ እዩ። ላኪን ረቢ ልዓለሚን ዕምርን ዓፍያን ተሂቡና እንሻ ኣላህ ፍልይ ዝበለ በርናምጅ ክንገብረሉ ንሓስብ እንሻ ኣላህ። እኳ ሓሲብናዮ ዝነበርና እታ ናይ መጨረሻ ገጽ ናታ ሓለቓ ኢና ክንገብረላ ሓሲብና፣ ላኪን ላላ ሕጅስኒ ኣብ ሱረት ኣሊ ዕምራን ደምዲምኩማ ክንሰግድ ደሊና። ጀዛኩሙላ ኸይር። እቲ ንብሎ ደሓን ኣብ ተኣሽሙ ክንመጽእ ከለና ኣብ ናይ ሱረት ኣሊ ዕምራን ሙምኪን ድሕር ተኻኢሉ ብኣ ጀሚርና ናብ ሱረት ኣሊ ዕምራን ንኣቱ እንሻ ኣላህ። ጽቡቕ እንሻ ኣላህ ተዓላ። ምናልባት ከይሓልፈና ወስያ ናተይ ብኣ ክንኸትም ምእንቲ እዘን ክልተ ኣያ እዚኣተን ሸኽና ዝቐረኣልና ሕጂ ኣብ መጨረሻ ዘለዋ ሱረት ኣልበቀራ እዚኣተን ከይትገድፍወን ኣሕዋተይ። ክትድቅስ እንከለኻ ካብ ድሕሪ መቕሪብ ክሳብ እዋን ድቃስካ ዘሎ ወይ እንዳደቀስካ ወይ ድሕሪ መቕሪብ ክሳብ እቲ እዋን ዘሎ እዚ በረካ ናቱ ክትሪኦ ኢኻ። ዓብዪ ዝኾነ በረካ ዘለወን ክልተ ኣያ እዚኣተን እየን። በል እኳ ወስያ ናይ ነቢ ዓለይሂ ሰላቱ ወሰላም እየን ማለት እየን። እቲ ግዜ ኣርኪቡና፣ ጀዛኩሙላህ ኸይር። ኣላህ ስብሓነሁ ወተዓላ ኣብቲ ዝመጽእ ብሰላም ከራኽበና እንዳተተመና፣ ወሰለ ላሁ ወሰለም ዓላ ነቢይና ሙሐመድ ወዓላ ኣሊሂ ወሰሕቢሂ ወሰለም። ሰላሙ ዓለይኩም ወረሕመቱላሂ ወበረካቱ። ዓለይኩም ሰላም ወረሕመቱላህ። اقرأ بسم الله الأكرم، واسمع خير كلام وافهم، من يسعى للمجد تعلم صنع.